መንግስቲ ኤርትራ ውሕሱን ዘላቕን ልምዓት ንምርግጋጽ ብኽነት ዘውግድ ኣጠቓቕማ ባህርያዊ ሃብቲ ብሰፊሑ ይሰርሓሉ ከም ዘሎ ሚኒስተር መሬት ማይን ኣከባብን ኣቶ ተስፋይ ገብረስላሴ ገሊጾም። ሚኒስተር ተስፋይ ምስ ወከልቲ ህዝቢ ዞባ ደቡብን ሓለፍቲ ዝተፈላለያ መንግስታውያን ትካላትን ሃገራውያን ማሕበራትን ኣብ ከተማ መንደፈራ ብዘካየዶ ሰሚናር መሬት ናይ መንግስትን ዘይሽየጥን ዘይልወጥን ሃብቲ ወለዶታትን ምዃኑ ነፍሲ ወከፍ ዜጋ ድማ ማዕረ ተጠቃምነት መሬትን ካልእ ባህርያዊ ጸጋታትን ከም ዘለዎ ብምምልካት መሬት ከተወፍረሉ ተመሪሑልካ ክብቅዕ ብዘይፍረ ንነዊሕ ዓመታት ምብኻን ግቡእ ስለ ዘይኮነ መንግስቲ ስጉምቲ ክወስደሉ ከም ዝግደድ ኣነጺሮም። ብርሰት ኣግራብን ዘይግቡእ ኣጠቓቕማ ባህርያዊ ሃብትን ክውገድ ብምዝኽኻር ድማ ጽንቁቕ ምሕደራ ተጠቃምነት መሬት ምእንቲ ክህሉ መንግስቲ ኣብ ዞባታት ኣድላይ መጽናዕትታት ክካየድ ጀሚሩ ምህላው ንቕሓትን ኣፍልጦን ህዝቢ ኣብ ኣጠቓቕማ መሬት ንምዕባይ ሓያል ጎስጓስ ክካየድ ምዃኑ ብዝርዝር ኣብሪሁ። ባህርያዊ ጸጋታት ዋንነት ወለዶታት ብምዃኑ ኣብ ኩሉ ጽላት ኣብ ዝካየድ ስራሓት ጥንቁቕ ኣተሓሕዛ ከም ዘድሊ ዝጠቐሰ ሚኒስተር ተስፋይ ኩሉ ኣብ ልዕሊ መሬት ዝግበር ወፍሪ ንቁጠባውን ሕርሻውን ዕቤት ሃገርን ምምሕያሽ መነባብሮ ህዝብን ዘደንፋዕ ክኸውን ከም ዝግባእ ኣስሚሩሎም። ሚኒስተር ተስፋይ ኣስዒቡ ትሕዝቶ ማይ የንቆልቁል በምህላው ነዚ ሽግር ንምፍታሕ ትሕተ ቅርጽ ኸዘንቲ ማያት ብብዝሒ ንምህናጽ ብዕቱብ ተታሒዙ ይስራሓሉ ከም ዘሎ ብምብራህ ህዝቢ ጽሬቱ ዝተሓለወ ማይ ክሰቲ ዝሰላሰል ፕሮጀክትታት እውን ካብ ተቐዳምነት ተዋሂቡ ዝትግበር ዘሎ ከም ዝኾነ ሓቢሮም። ተሳተፍቲ ኣብ ከተማታት ዘጋጥም ዘሎ ሕጽረት መንበረ ኣባይቲ ንምቅላል ኣባይቲ ክህነጽን መሬት ክዕደልን ኣብ ንኡሳን ዞባታት ዓረዛን ማይምነን ዲጋታት ንምህናጽ ዝተታሕዘ መደብ ክቃላጠፍ ምብራስ ባህርያዊ ሃብቲ ብፍላይ ድማ ብርሰት ኣግራብ ንምግታእ ዝካየድ ምቁጽጻር ክሕይል ተማሕጺኖም። ኣማሓዳሪ ዞባ ደቡብ ኣቶ ኤፍሬም ገብረ ክርስቶስ ኣብ ዘስምዖ መዛዘመ ቃል ህዝቢ ዞባ ደቡብ ውሕሉል ኣጠቓቕማ ኣግራብ ከዘውትር ጀሚርዎ ዘሎ ንጥፈታት ምዕቃብ ማይን ሓመድን ክደፍኣሉን ብምዝኽኻር ኣብቲ ዞባ ተሃኒጹ ዘሎ ትካላት ማሕበራዊ ኣገልግሎት ዋንነቱ ምዃኑ ፈሪጡ ክከናኸኑ ተላቢዩ።